ሚኩ፣ መጺኺ ዲኺ? ከመይ ኮይኖም ዘመድኩም? ቁሩብ ሕሽዎም ዶ? ኦይ፣ በየን ኣቢሉ። ክንደየናይ ከይሰብር ከማን። ወላ ተስፋ የለን። ብጥራሽ፣ ሕማም፣ ዕቤት፣ ኩሉ ኩሉ እዩ ተደራሪቦም። ቀረባ ቤተሰብ ድዮም ግን? እዋ፣ ንበዓል ባባ ወዲ ሓቦኦም እንድዮም። ኦይ፣ ቀረባ እዩ ዝምድና። እሞ ነቶም ኣብ ደገ ዘለዉ ደቆም ከተነጊሮም ዶ? እዋ፣ ኣፈርክቡ ተባሂሎም ኣለዉ። ስምዕኒ እንዶ ክሓተክን፣ ኣፈርክቡ እንታይ ማለት እዩ? ዋ፣ ሄሉ፣ ኣፈርክቡ እንታይ ማለት ምዃኑ ስጋዕ ሎሚ ትፈልጥን? ኖ፣ ኖ፣ ንሓደ ዝተወፅዐ ሰብ ቅድሚ ትንፋሱ ምሕላፋ ክተርክቦ ምዃኑ እኮ ይጠፍኣኒ። ግንሲ ንምንታይ ኣብ መወዳእታ ሕልፈቱ ክትረኽቦ ዝድለ? ንምንታይ ዶ? ቃል ናይ ተወፃዒ ንምስማዕ። እሞ እንታይ እዩ ዝስማዕ? ለበዋ። እንታይ ኢኻ ለበዋ? ለበዋ ምስማዕ ደኣ ብዝቐለለ ክረዳእኪ። ንኣብነት ሓደ ሰብ ካብ ካልእ ገንዘብ ተለቂሑ ወይ ኣለቂሑ ተነይሩ፣ ብድሕሪኡ ስድራ ቤቱ ክተሓሳሰቡ ምግባር እዩ። ኦ፣ ሳሕ ከላሚ ክብላ ብዓፋ ጽፍፍትን ንጽርትን ጌርኪ ብሪህክላ። ዋ፣ እሞ እዚ ደኣ ኑዛዜ ዶ ኣይኮነን? ኣብ ትርጉም ተመጺና ኩሉ ሓደ እዩ። እቲ ቁሩብ ዝፈላልዮ ኑዛዜ ሰብ ብህይወት ከሎ ዝፈጸሞ በደል ድዩ ጌጋ ንዝምልከቶ ብምንጋር ዝናስሖ ኮይኑ፣ ለበዋ ግን ከምዚ ሚካል ዝበለቶ ተለባዊ ጥራሕ ዝፈልጦ ንብረት ድዩ ገንዘብ ወይ እውን ብኣንጻሩ ልቓሕ ድዩ ዕዳ ንስድርኡ ክነግር ከሎ ለበዋ ይበሃል። ግን ሚኩ ንእግረ መንገድና ሓደ እዋን ኣብ ሬድዮ ዝሰማዕኮሲ ሰለስተ ዓይነት ለበዋ ኣሎ ምሽ? እዋይ፣ ኣነ እኮ ናይ ሕጊ ተምሃሪት ኣይኮንኩን እንዴ። ካብ ዘንበብክዎ ግን ሓቂ ሰለስተ ዓይነት ለበዋ ኣሎ። ሰለስተ ደኣ እንታይ እንታይ? እንታይ እንታይ እንዶ? ሓደ ግሉጽ ለበዋ፣ ካልኣይ ናይ ጽሑፍ ለበዋ፣ ሳልሳይ ድማ ናይ ቃል ለበዋ። ሓራይ፣ እዞም ዝጠቐስክዮምሲ እንታይ እዩ ዝፈላልዮም? ንኣብነት እቲ ናይ ግሉጽ ለበዋ ዝበሃልሲ እንታይን ብኸመይን ይፍጸም? ግሉጽ ለበዋ ተለባዊ ባዕሉ ወይ ድማ ተለባዊ እናተዛረበ ብኻልእ ሰብ ክጸሓፍ ከሎ ማለት እዩ። ሽዑ? ሽዑ ደኣ እቲ ለበዋ ኣብ ቅድሚ ክልተ መሰኻኽርን ኣብ ቅድሚ ነታዮን ወይ ረጅስትራርን ይንበብ። ኩላቶም ድማ ይፍርምሉ። ሓራይ፣ እቲ ናይ ጽሑፍ ለበዋ ኸ? ናይ ጽሑፍ ለበዋ ምሉእ ምሉእ ብተለባዊ ተጻሒፉ፣ ዕለት ተገይሩሉ፣ ተለባዊ ድማ ይፍርመሉ። እቲ ናይ ቃል ዝበልክዮ ኸ? ሓደ ሰብ ናይ መወዳእታ ለበውኡ ኣብ ቅድሚ ክልተ መሰኻኽር ብቓሉ ዝገልጸሉ እዩ። ኣቲ ሚኩ፣ ሓቆም እባ እዮም ጉግል ክብሉኺ። ኣነ ግርም ዝብለኒሲ ብንእሽተኺ መዓስን ብኸመይን ኢኺ ዝተሓተትክዮ ዓይነት ትምልሲ? ሄሉ፣ ፍልጠትን ስብሕን ተዋህለልቲ እዮም። ሚኩ ማእለያ ዘይብሉ መጻሕፍቲ እናንበበት ነፍሰ ስጋ ሓቂቑ። ግን ከኣ ኣእምሮኣ ፍልጠት መሊኡ። ንስኺ ድማ ብብልዕን ድቃስን ኣእምሮኺ በረውረው ኢሉ ነፍሰ ስጋኺ ከኣ ብስብሒ ተጠፍጢፉ። እንታይ ትብል ወደይ? በል እስኪ መዓልቲ የጸብቐሉ። ንሱ እዩ። ባዕለያ ይርኢኻ ዕድለኛታት እዩ። ኣብዚ ሎሚ እዋንሲ መን ኣሎ ክንድዚ ዕድመ ዝበጽሕ? እወ፣ ኣነ እኮ ግርም እዩ ዝብለኒ። ኣቦታትናስ ነዊሕ ነይሩ ዕምሮም። ካብ ምንታይ በጃኻ እቲ ሚስጢር? ገርህታት ስለ ዝኾኑ። እኒ ኣነ እንስኻ ደኣ ብኽፍኣትን ተንኮልን ተባሒጥናሲ ከመይ ኣቢሉ ክንዲ ናታቶም ክበጽሕ? ግደፍ፣ ግደፍ፣ ንዓይ ኣይትለክመኒ፣ በዓል ኣነ ጥራይ በል። ኣይ፣ ኣይትለክመኒ ኢልካ ዘረባ። ንስኻ እኮ ኣቦ ወንበር ናይ ክፍኣት እኮ ኢኻ። እ? በዓል ንስኻ ክፍኣትን ተንኮልን ጥራይ ክትሓስቡ ወጂ ናይዚ ግዜ እንዲኹም ደቢንኩሞ ዘለኹም። ዋ፣ ዋ፣ ዋ። ወይ። ወጂ ናይዚ ግዜ ኸኣ ደቢንናዮ? ሂናይ ዳ። ንስኻስ ሓንቲ መዓልቲ እኮ ኢኻ ርኢኻ ጽቡቕ ክትገብርን ንሰብ ክትሕግዝን ርእየካ ዘይፈልጥ። እኳ ደኣ ብውድቀት ሰባት ክትሕጎስን ብዕዉታት ሰባት ድማ ክትቀንእን ክትሕስድን ጥራይ። እወ፣ ወለከ። እንጣን፣ እንታይ ኢልካ ነዚ ዘረባ ከም ዝዋዛ ኣምሲልካ ዓጽሚ ዝሰብር ትድርብዮ? ኣነስ ብውድቀት ናይ ሰባት ዝሕጎስን ብዕዉታት ሰባት ከኣ ዝቐንእን ዝሕስድን ሰብ እየ። ወ፣ እንታ እሞ ሕጂ ደኣ ፈሪሀ ኣብ ከብዲ ደይ ኣትየ? ወጣ። ርኤኻ፣ ርኤኻ፣ ንስኻ ንዓይ ብጸጋመይቲ ዓይንኻ ከም ትርእየኒ ሕጂ ፈሊጠ። እ? ጸጋመይቲ ዓይንኻ ዲኻ ዝበልካ? እወ። እንታይ ማለትካ እዩ? እንታይ ማለተይ ምዃነይ ደኣ ባዕልኻ ተመራሚርካ ብጻሕ። ጸጋመይቲ ዓይነይ ትርኢ ድያ? ትርእያ? ወይለ፣ ኣይትርእን እባ። ኣካ ተጋግየ። ተጋግየ? ዘይተጋገኻ? ኣሽሙር ጌርካ እባ ክትትንክፈንን ጎደሎይ ክትነገረንን ደሊኻ? ንስኻ እኳ ብኣበር ናይ ሰብ ትጻወት ሰብ እኳ ኢኻ። እመነኒ ሓንጣል ሓወይ ሓሰብኮ። ኣነ ጸጋሚት ዓይንኻ ክብለካ ከለኹ ሲ ከም ልምዲ ርኢኻ ጸጋም ናይ ኣሉታ መግለጺ ስለ ዝኾነ እምበር ንዓኻ ክረክብ ኢለ ዝተዛረብኩ ኣይኮነን። ኪዳ፣ ኪዳ፣ ኪዳ። ጽቡቕ ገይረ እኮ እየ ዝፈልጠካ፣ እስኻ ንዓይ ጠፊእኻኒ። ንዓባ፣ ንስኻ ድላይካ ትዛረብ። ሰብ ተመሊስልካ ከኣኒ፣ ዋ፣ ተንጸርጽርን ተስተማስልን። ስማዕ፣ እንታይ መጺእኒ እየ ዘስተማስል? ኣነ እዚ ተሓሲሒዝኒ፣ ካልእ ዓጢጥ ነበር፣ ዛበጥ እባ። ኦ፣ ምዝባጥ እንተምጺኻ፣ ካብዛ ዘረባ ግልል ክንብል። ሕሸካ፣ ነብስኻ ከኣ ተውጽእ። እምበር ሓሲበልካ እየ ነይረ። ሄሉ፣ ንምንታይ ክትቀጥኒ ዘይትፍትኒ? ዋይ፣ ኣነ ቀጢነ እንዳ ትመስል ጓል። ቀጢንኪ ደኣ ሰብ ትመስሊ። ሕጂ ኸ እንታይ ደይ ዝመስል? ብነገርናኪ ግን ደሓን። ሽፉን ከም ዕፉን ኢልና ንሕለፎ። ኣቲ ሄሉ፣ ርግቢ እኮ ኣሉታዊ ሳዕቤን ኣለዎ። መን በለ ማንጢሰይ? ኣነስ ሃይ ኣይብል ዋይ ኣይብል። ኣነ ንርግደይሲ ድዕድዕ ዳ። መቸም ኣነ ላገጽ ኣለኹም ክብደት ክትቅንስ ጥራሕ ፈትኒ። ኣቲ ብምንታይ እሞ ዝቕነሶ? እምበር ሓቂ ክንዲኺ። ሎሚ ሎምስ ወረ ኩሉ ክዳውንተይ ክጸበኒ ጀሚሩ። ጸጥታ ሓቂ። ሓደ ካብ ናይ ርግቢ ጸገም ትፈትዎ ክዳውንትኻ ንኸይትኽደን እዩ ዝዕንቅጽ። ጥራይ ኢልኪ። ኣስታ ትፈትዋ ጸላም ስረይ፣ እታ ሃሳስ ሰማያዊት ካምቻይን እኮ ከምዘይ ክደነኒ ኮይነ፣ ከመይ ድየ ጉይ ኢለ ዘለኹ? እሞ ክብደት ናይ ምቕናስ መደብ ተሰሪዕኪ፣ ኣብ ዝሓጸረ እዋን ክትክደንየን ትኽእሊ ኢኺ እኮ። ክብደተይ ክቕንስ ደኣ ክንደይ ግዜ ዘይፈተንኩ። ግን ክብደተይ ምሳይ ፍሉይ ፍቕሪ ግዲ ሃልይዎሲ፣ ሓንሳብ ምስ ጠበቐ በየን ገጹ ክለቅቕ። እሩሩ፣ እሽሩሩ፣ እሩሩ፣ እሽሩሩ እንዳልኪ ትረርብዮ ትኾንኪ ደኣ ከመይ ኣቢሉ ክለቅቕ? ሄሉ፣ ንነብስኺ ምቾት ክልእያ። ድራር ሕደጊ፣ ማይ ብብዝሒ ስተዪ፣ ብዓቢኡ ኸኣ ተንቀሳቐሲ። ድራር ግደፊ። ዋ! ድራር ገዲፈ ደኣ እሞ ቋሕ ኢለ ድየ ክሓድር? ድራር ገዲፍክስ ቋሕ ኢልኪ ክትሓድሪ? ዋ! ኣቱም እኮ ከብድኻ እንዳቐንጠወካ ዶ ድቀስ እዩ? ዋ! ጥሜት እኮ ፈጺሙ እዩ ዘየደቅስ። ንስኺ ንኽትበልዒ ኢኺ ግዲ ተፈጢርኪ። ከይከውን፣ ኣነ እውን ጥርጥር። ኣቲ ሄሉ፣ ክብደትክን ቁመትክን እኮ ተመጣጣኒ ክኸውን እዩ ዘለዎ። እስከ እዚኣ ጥዑይ ጌርኪ ረድእኒ። ክብደተይን ቁመተይንሲ ከመይ ገይረ እየ ከመጣጥኖ ዝኽእል? ሕራይ ጽቡቕ። ንኣብነት ንስኺ ኣብ መዓልቲ 2000 ካሎሪ ዘለዎ መግቢ ትምገቢ ትኾንኪ፣ እሞ ድማ ናይ 1500 ካሎሪ ጥራይ ተህልኺ ትኾንኪ፣ 500 ካሎሪ ኣብ ነብስኺ ዘን ኣሎ ማለት እዩ። በዚ ድማ ክብደትኪ ይውስኽ። ሕራይ ሒዘኪ። ብኣንጻሩ ድማ 1500 ካሎሪ ዘለዎ መግቢ እናተመገብኪ ናይ 2000 ካሎሪ ተሃልኪ ትኾንኪ፣ 500 ካሎሪ ካብ ነብስኺ ቅንስ። በዚ ድማ ምስ ግዜ ክብደትኪ ክትጎድሊ ትኽእሊ። እሱ ጥራይ ዘይኮነ፣ ዕሹግ መግቢ፣ ሽኮራዊ፣ ስብሒ ዘለዎ ስጋ ካብ ምምጋብ ተቖጠቢ። ብዝያዳ ከኣኒ ኣሕምልትን ኣእካልን ጥረታትን ኣዘውትሪ። ሕራይ ኣዴታተይ፣ ምኽርኽን የቕሞ ኣብ ልበይ። ስማዕ እባ፣ እቶም ደቆም ከ ተነጊሮም ድዮም? ተነጊሮም እውን። ክንዲ በትግ ኢሎም መጺኦም ዝርእይዎ ኸኣ እንታይ ዝውጥጦም ክሳብ ሕጂ ዘይመጹ እንታ። ዝያዳ እሞ ዘይጽብቕቲ ሰብ ከሎ እምበሪ ምስ ሞተ ኣብ ኢልካ ጸጉርኻ እንተነጸኻ እንታይ ዋጋ ኣለዎ? እንታይ ዋጋ ከለዎ ደኣ? ስማዕ እባ ክሓተካ፣ እዚ ሓሚሙ ዘሎ ያኻ ሓደ እዋን ዶ ገዛ ክገዝእ ሓሲቡ ነይሩ ሓቀይ? ወየ ደኣ ሞያ የብልካን እምበር ምብላዕ ምብልዑ ሱብ ዓድና ብልዓዮ ኢለ ነጊረካ ይኹን። እንታ ትምስላኻ እኒኻ መጉጥያ ትሕውሰሉ ኾንካ። ስማዕ እንዶ፣ ብኻልእ ኣዘራርባ እኮ ዝብኢ ኢኻ ኢልካኒ። ዳንታኻ ዝውክለካ ጥራይ ትጽውዕ። ኣየናይ ንዓይ ዝውክለኒ? ዝውክለካ ዶ? ከም ቆርበትካ ኣይገፍሓካ ኣይጸበካ ዝብኢ። ሓንጣል ደሓን ድላይካ በል። ጸርፍኻ ርኢኻ ኣለኻ? ማዳ ኮይና ኣብ ግንባረይ ኣይትካዕ። ግን ሓንቲ ነገር ክሓተካ። ሕተት። ንኹሉ ሕቶታትካ ዝምልስ መልሲ ድማ ካባይ። ስጋብ ሕጂ ግን ገዛ ኣይገዝኡን ሓቀይ? ዋ፣ ኣዋዲቕዎ እንዲ። እሞ ሕጂ እንዲዮም ክዕወቱላ ዝኽእሉ። ሓንቲ ትሽየጥ ገዛ ኣላ። እወ። ነዚኣ እንተ ኣእሚንካዮም ንስኻ ኸኣ ምሳይ ትረብሕ። ኣንታ ናይ ብሓቂ ዲኻ? ይብለካ እንደ ዘለኹ፣ ሃባ እንዶ ክምሕለልካ። ምእማን ደኣ የእምኖ ሰምዓኒ እዩ። ግን ጽባሕ ንግሆ ንስኻ ኸኣ ገንዘብ ምስ ሓዝካ ክትጠልመኒ ኢኻ። ኣታ ሓንጣል ሓወይ እንታይ ኣይጠልመካን እየ፣ ንዓኻ ጠሊመ ደኣ ምንታይ ክኣቱ? ጥራይ ንስኻ ከምቲ ትግበር ግበራ እምበሪ፣ ክትቅለት ኢኻ እብለካ ኣለኹ፣ ክትቅለት። ኣንታ ናይ ብልብኻ ዲኻ? ናይ ብልበይ እወ። በል ርኢኻ፣ እታ ዝበልኩኻ ዶ መጺኣ? በዓል ንስኻ ኢኹም ንወጅሂ ናይዚ ግዜ ትድብንዎ ዘለኹም ዶ ኢለካ? እዚ ዶ ዘይዚ? ምርባሕ ማለትስ ጌጋ እዩ? ሄይ፣ ዋሓጥ ተበልኩዋስ ትጎስሞ። ኣታ ኣብ ዓራት ደቂሱ ኣብ ሞትን ሕየትን ንዘሎ ሰብኣይሲ ገዛ ግዛእ ክብሎ? ኣታ ግደፍ ንስኻ፣ ስስዐን ዓበድበድን ከጸልለካ እዩ። በቃ እባ፣ ሕማቕ እባ እታ ዘለታ፣ ተጋግየ፣ ዘንጊዐ እንደ ጸኒሐ። ዘንጊዕኻ ዘይኮንካ፣ ነዳይ ናይ ልቡ ይሓልም እዩ ናትካ። ግደፍ፣ ሕክምና ተረ እብለካ ኣለኹ። ሕክምና ተረ ጽባሕ ንግሆ ትጽልል ጨርቅኻ ክትድርቢ ኢኻ። ግደፍ። ሄሎ። ዓሪፉ? እውይ! እውይ! ወይ መባረክ! ዎ፣ ብርሃነ! ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ፣ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽምከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። وين يا مهبول، كنت وين؟ أبيت شرب كرفيتك. ናብዚ እናመፀኹ ከለኹ ኣብ መንገዲ ዓምና ረኺበ። ዓምና ከዓ ንዓና ዳስ ኣሳርሕኒ ኢሉኒ። ዳስ ሰሪሐ ከዓ መፅአ ናብዚ። ዳስ ኣሳሪሕካዮ? እወ። ውራይ ኣለዎም ድዩ? ችቤ፣ እንታይ ውራይ ክህልዎ ዶ? ንዓምና እኳ እዩ ሓወቦኡ ዓሪፍዎ ዘሎ። يا زول፣ እንታይ ትብል? ዓቢ ድዮም ነይሮም? እተን ኣንስቲ ደኣ እንታይ ድየን ዝብላ ነይረን? ከምኦም የማስለና፣ ዕድመ ጸገብ እዮም እየን ዝብላ ነይረን። ዋእ፣ ዕድመ ጸገብቲ ኮይኖም ደኣ ዕልል እንዳበልካ እኮ ተፋንዎም። يا جماعة الخير፣ ሎሚ ሎሚ ዕድመ ጸገብ ሰብ ክመውት እንከሎ ከምዚ ብርቂ እናኾነ ይመጽእ ኣሎ። ሓቅኻ እንዲኻ እሞ ዑስማኒኖ። ናይ ሎሚ ሰብ ዕድሚኡ ልክዕ ከም ቃንጥሻ እዩ ዝኸውን ዘሎ። ስማዕ እንዶ ዑስማን፣ ዕድመ ጸገብ ማለትሲ፣ በሊዕካ፣ በሊዕካ፣ በሊዕካ ትርብብ ግጅፍ ከብድኻ ክኸውን ከምኡ ማለት ድዩ? يا تيتو፣ ከብድኻ ክሳብ ዝጸበካ ትበልዕ እንድሕር ኮንካ እኮ፣ ዕምርኻ ኢኻ ተሕጽር ዘለኻ ማለት እዩ። ተቲኖ፣ ዕድመ ጸገብ ማለት ኣብ ዓለም ነዊሕ ዓመታት ምንባር ማለት እዩ። ንኣብነት ሓደ ሰብ 100 ዓመት ተገይሩ ዕድመ ጸገብ ንብሎ። ስምዕ እንዳ ኣሱ፣ ሰብ ምሽ ይመውት፣ ድሓር ድማ ይቕበር። እወ፣ ሓመድ ኣዳም ይለብስ። እሞ ምስ ተቐብረሲ ምስሕን ድራርንሲ መን ዝሰርሓሉ ኾን? ባዕሉ። እሞ እንታይ ደኣ ኣስቤዛ ዘይማላእ? ኣንታ በዚ ኮሚደረ ገይረ ዶ ፈጨቕ ከብለካ? ይጦንካ። ትምልሰለይ ኣለኻ? መልሰልካ። ኦሆ። ደሓን ግደፎ፣ ግደፎ። መሳፍንቲ፣ እንታይ እየ ዝሰምዕ ዘለኹ? ንሓንቲ ኣንስቲ ዘመዱ ሞይትዎ? ምስኪናይ፣ ኣብኡ በጺሐ እንድየ መጺአ። እሞ ሕጂ እውን ድዩ ዘሎ? ግድን፣ ናይ ቀረባ ቤተሰቡ እንድዩ። ኣታ መስፍን፣ ሓንጣል እኮ ዓርክኻ እዩ። ውዑይ ሓዘን ከሎሲ ንምንታይ ንበይኑ ገዲፍካዮ መጺኻ? ኣንታ ኣይትንገሮ እምበር፣ እዚ ዘይሓፍርሲ፣ ነቶም ኣዝማዱስ በዛ ቁጽሪ እዚኣ ንተኽለ ደውለሉ፣ በዛ ቁጽሪ እዚኣ ንወዘነት፣ በዛ ቁጽሪ እዚኣ ንበራኺ፣ በዚኣ ንግምጃ እናበለስ ክንደይ እሞ ክትብሎ ኢኻ? ነዛ ሞባይለይስ ሕንኩኻ የብላ። እንታይ ጸገም ኣለዎ? ዋ፣ ሕስብ መብሎ መብራህቱ። ምልእቲ ካርድ ሞባይል ዘእተኽዋ እኮ እያ ሕሳብኩም ክትብል ጀሚራ። ድሓር ከኣ ኣነ ትፈልጥ ሓንቲ ካርድ ብወርሒ እየ ዝጥቀም። እምበር ከ ወርሕኻ ትውዳእ። ከመይ ማለትካ? ማለተይስ ሚስኮል ክትገብር እምበር ክትድውል ርእየካ ኣይፈልጥን። እምበር ብኸምኡ እንድየ ደኣ ወርሒ ዘጽንሓ እምበሪ፣ ከም ደላላይ መጠን ደኣ 10 ካርድ ከማን ደይ ምኣኸለ። ኣንታስ ግርም ገይሩ እዩ ረኺቡካ። ዋ፣ ነዛ ኣጋጣሚ ተጠቒሙ ተጻዊትለይ እንድዩ። ናተይ ሕሳብ ወዲኣ ካርድ ግዝኣለይ ዘይትብሎ። ዋ፣ ተኾንካ እታ መብራህቱ። ሓንጣል ጡብ ብዕራይሲ ካርድ ክገዝኣለይ ዘይሕሰብ። ዋ፣ ሓንጣል ገንዘብ ምውጻእ ኣይፈቱን ድዩ? ከመይ ቆርማድ ሳሉ ኣብ ገጹ እንድዩ ዝውልውሎ። ንፈውሲ መሓላ እኳ እዩ እንዳ ባርቤሪ ከይዱ ርእሱ ተቐምቂሙ ዘይፈልጥ። ሰበይቱ ኣብ ገዝኡ ርእሱ ትላጸ። እዚ ምስ ቁርምድናስ እንታይ ዘተኣሳስር ኣለዎ? ተኾንካ እታ መብራህቱ። ሳእንኻስ ኣብ ገዛኻ ባዕልኻ ትውልውሎ። እቶም ከምኡ ዝውልውሎ ከ እንታይ ክሰርሑ? እንታይ ክድረሩ? ንሳቶም ደኣ ከምዚ ከማይን ከማኻን ኣብ ገዛ ክንገብር ዘይንኽእል ሰባት ናብዞም ዝጠቐስካዮም ብምኻድ ኣገልግሎት ንረክብ። እቲ ቀብሪ ከ ንመዓስ እዩ? ቀብሪ ዶ ዘይተፈልጠ? እቶም ደቆምሲ ንሕና ከይመጻና ከይትቐብርዎም እንድዮም ኢሎም። እንታይ ማለት እዩ ንሕና ከይመጻና ከይትቐብርዎም? ዋ፣ ነቦናስ ደዊልና ኢና ሓመድ ክነልብሶ በሃልቲ እዮም። ከም ሓቂ ንወላዲኻ ሓንሳብን ንሓዋሩን ትሰናበቶ ስለ ዘለኻ፣ ኣብ ቀብሪ ብኣካል ክትርከብ ንቡርን ወግዕን እኳ እዩ። ግንሲ፣ ኣብ ርሑቕ ሰፊርካ ክሳብ ንሕና ንመጽእ ኣጽንሕዎ ምባልሲ፣ እንድዒ፣ ከመይ ትሪኣ? ከም ግደ ሓቂ ቅባጸት እንድዩ። ወላዲኻ ደዊልካ ክትቀብሮ፣ ትፋነዎ፣ መን ቀቢሩ ከኣ ክትርኢ። ማለትሲ ኣለካ ኣሎ ብዙሕ ነገር እንድዩ። ብዓቢኡ ከኣ ናይ ሓዘን ወጻኢታት ኣሎ፣ ንብረት ወለድኻ ምውጋን ኣሎ። ምስ ኩሉ ዛሚድካ ከም ግደ ሓቂ ቅቡል እዩ። ኣነ ግን ደቂ ዝመዋቲ ዘይፈተኹሎም ኣፈርክቡ ተባሂሎም ስለ ዘይምምጾም። እታ ዓወትስ ሕጂ እያ ነይራ። ጽባሕ ዝሓቕዮም ነገር ኣይምሃለዎን። እወ። ምዃን ከኣ ኣይጠዓሞምን ክኸውን ይኽእል እዩ። ሓንጣል ኣፉ ደም ክሳብ ዝወጽእ ሙጽየ፣ ሙጽየ፣ ሙጽየ ኢልዎም ኣይሰምዑን። ንሱ ከይኣክል ከኣኒ ኩላታ ደራዕ ኣብዛ ሒቑ። እሞ ሕጅስ መርዳ ኣይተጠቅዐን? መዓልቲ ዘይተነጸረ ከመይ ጌርካ እሞ ክትጥቃዕ? እሞ ሓንጣልሲ ጸርጸር ብላ ኣሎ በለኒ። ኮይኑከ፣ ዓቕሊ እንጣጢዕ ድዩ ፈኽፈኽ ኢልዎ? ኣንታ ዑስማን፣ ንሕና ንተተ ክንርድኦን ከነረድኦን ጥራይ እዩ ዘለና። ክንደይ ዓመታት ኢና እሞ ነዚ ክነረድኦን ክንርድኦን ክነረድኦን ክንረድኦን፣ ያኒ እዚኣ ክርኢ ከለኹ ከምዚ ዓይነት ሳክት ዘይመሓየሽ ፍጡር ኣብ ህይወተይ ርእየ ኣይፈልጥን ኣነ። ስማዕ እንዳ ዓባሕኻ፣ ክሓተካ እንዶ። ብኮሚደረ ጌርካ ፈጫዕ እንተቢልካኒሲ፣ ደም ድየ ትኒን ዘብል? ርኢኻ? በቃ ተተዚ እዩ። ገርሂ፣ ክፋእ ዘይብሉ ጻዕዳ ፍጥረት እዩ በቃ። ኣኸ ግደፍና፣ ከላም ፋርቅ ኣይትዛረብ። ኣታ መልሰለይ እባ፣ ብኮሚደረ ጌርካ ፈጫዕ እንተቢልካኒሲ፣ ደም ድየ ትኒን ዘብል እብለካ ኣለኹ። ያ ቴቴ፣ ደም ዘይኮንካ ትኒን ተብል፣ ከርከት ኢኻ ትኒን ተብል። ወይ ተተስ ኣይትሳዳ። ሳላ ንስሕቕ ኣለና። ስምዑ እንዶ ኣሱ፣ ኣነስ መስሓቕ እዩ ምሽ? ዋ፣ መስሓቕ ጥራይ ከብድና ቁስል ተብለና እምበር። ስማዕ እንዳ ሓተካ። ዳስ ደኣ ሰሪሕካዮም ዶ? ዳስ ደኣ ሰሪሕናዎ። ምስ ወደእና ሽዑ ንዓምናሲ ነጸላ ሃበኒ ተበልኮስ ኪድ ኣይህበካን ኢሉ። ነጸላ ደኣ ንምንታይ ክኾነካ? ዋ፣ ነጸላ ደኣ ኣብ ክሳደይ ክገብሮ። ምሽ ዓምና ሓዚኑ ኣሎ? ኣነ ኸኣ እተሓዝኖ። ሰራይ ሓቅኺ እያ ኣዛሚት። ጻዕዳ ልቡ ገርሂ ክትብልዮ። ኣይ፣ ሓዘን ናይ ዓምናስ ሓዘኑ ገይርዎ። እሞ ተቲኖ፣ በኺኻሎም ዶ? ኣብቲ ፈለማ ዓምናሲ፣ ሓወየ፣ ሓወየ ኢሉ ክበኪ ከሎሲ፣ እዚ ከብደይ ሓፍ ሓፍ ኢሉ። ሽዑ ከይተረደአንስ፣ ጸለል ኣቢለ። ውይ፣ ተቲኖ ሓወይ፣ ጸላኢኻ እምባዕ፣ በቃ ኣይትንባዕ፣ ኣይትንባዕ፣ በቃ ግደፍ። ሄይ፣ ከመይ ውዒልክን? እስኪ ንዓኻ ክስዕመኪ። የለይ። እዋ፣ ሎም መዓልቲ ደኣ ከመይ እያ? ሎም መዓልቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና መድሕን ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ። ኣንታ ደኣ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ሰሙን። እውይ፣ ተጻዊትክለኒ። ኣትን ዘመድ ዓምና ምሟቱ ደኣ ፈሊጥክን ዶ? ዋይ። እ? ፈሊጥና ወይ ምስ ሚካል ኢና ጸኒሕና። ተደዊልዋ ከይዳ ኣላ። ውይ፣ እሞ መዓስ ደኣ ክንበጽሕ ኢና? ደሓን፣ ሓድሽ ሓዘን እንዲ ደሎ፣ ድሕሪ ሳልስቲ ንበጽሕ። ናይ ሓዘን ካብ ምምጻእክን ግን ሓንቲ ነገር ኣላ ክንበልክን። ኣንቲ ሎም ቀነ እዛ ቆልዓ እዚኣ፣ እቲ ቆልዓ ግጥሚ ግጠሚ፣ ግጠሚ ግጠሚ እዩ ዝብላ ዘሎ። ሕጂ ፍሉጥ ግጥሚ ክተንብበልና እያ። ከመይ ዲኻ ተንብበኒ ዑስማን ሓወይ? ኣብ ፌስቡክ ሓንቲ ፖስት ተባህለት ግጥሚ ኣላ። ከንብበልክን። ቅድሚኡ ግን ፍቓደኛታት ዲኽን? ፍቓድ እዩ፣ ፍቓድ። ስራሕ ኢሎሞስ እያ ትብል። ሕራይ። ታክሲስታ ኮንትራት እንተተሓቲቱ ኣፍ ልቡ ይድስቕ መፍቶቱ። ዋና ቤት ቁርሲ ብጥሜት ዝተላሕሱ ኣባጽሕ እንተመጺኦሞ መምስ 10 ዝፍትፍቱ ዘይዚኣ እንታይ ይደሊ ተቐሊቱ። ዋ፣ እቲ ዝያዳ ናይ ዓምና ኣለ። ፈለኛሙ ኸኣ ስራሕ ሳንዱቕ ሬሳ። መርድእ ተተጠቂዑ ትንፋስ ተሓሊፋ። ካብቲ መሪር ብኽያት ጀረብረብ ንብዓት ጠስሚ የጽዒ ሃገገግ ትብል ገዓት እያ ትብል። ያ ሰላም! ኣስሊ ሽዕር፣ ጽብቕቲ ግጥሚ። ሰብ ክመውት ከሎ ያ ጀማዓት ልኬር፣ አ? ሰርቶ ከፈን ይሸይጥ። በዓል ሳንዱቕ ድማ ሳንዱቕ ይሸይጥ። በዓል ዕምባባ ዕምባባ ይሸይጥ። እዚ ኣብ ማርሞ ዝጽሕፍ ድማ ጽሑፉ ኣብ ማርሞ ይውቅር። ኣነ ዝገርመኒ ግን ወዲ ሰብ ብዙሕ ዝራቐቕን ዝባላሓትን ክንሱሲ ንሞት ክስዕሮ ኣይከኣለን። በየን ኣቢሉ ግን ወዲ ሰብ ንሞት ዝስዕረሉ ካልእ መንገዲ ኣሎ። ንሱ ድማ ሓድጊ ብምግዳፍ ወይ ድማ ኣብ ሕብረተሰብ ነባርን ተዘካርን ኣበርክቶ ብምግባር ይዝከር። ኣይዋ፣ ንሕና ብኣካል ዘይንፈልጦም መላኪ በብርከትኦም ዝዝከሩ ኣለዉ፣ ከም በዓል ዊልያም ሸክስፒር፣ ስቅራጦስ፣ ኸሊል ጅብራን፣ ማህተማ ጋንዲ፣ ማርቲን ሉተር ኪንግ፣ ማዘር ተሬዛ፣ ኔልሰን ማንዴላ። እዚኦም እቲ ኣካለ ነብሶም እዩ፣ ያዕኒ ኣብ ሓመድ ተቐቢሩ ደኣ እምበር፣ ስሞም ላኪን ክሳብ ሕጂ ብድሙቕ ነብር ኣሎ። እንታይ ርሑቕ ኣካይደካ? ኣብ ዓድናስ ከም በዓል የማነ ባርያ፣ ወዲ ኣሚር፣ ኣብርሃም ኣፈወርቂ፣ ደራሲ ኢሳያስ ጸጋይ፣ ኣልኣሚን ዓብደለጢፍ፣ ኣቦና ወልደኣብ ወልደማርያም፣ ሸኽ ኢብራሂም ሱልጣን፣ ካልኦትስ መሊኦም ኣለዉ እንዶ። ዋው፣ ኣቲ ዝኸጅላ ድንበር ጌንጌ ክስክሰ ድያ? ኣንታ መስፍን እንዲ ሕጂ ክነግረኒ ጸኒሑ። እንታይ ሕማቕ ተረኺቡ ደኣ? ናይ በዓለያይ ዕረፍቲ እዩ። እቶም ደቆም ክመቱ ድዮም? እንታይ ፈሊጠ ኢልካኒ? ኣድግስ ካብ ምማታ ምጉታታ ኣብልዎ። እ? ኣነ ንዑ ርክብዎ ኢለ ግን ሰማዒ ረኸብኩ። እንታይ ክብለካ ጸኒሐ ምብራህቱ? ሓንጣል ኣፉ ደም ክሳብ ዝወጽእ ሙጽየ፣ ሙጽየ ኢልዎም ዶ ኢለካ? ኢልካኒ፣ ኢልካኒ መሳፍንቲ። ሂደ ኣፈይ ደም ዝወጽእ ሓንጣል ግርጻኑ ሕሙም እዩ ዶ ኢሎምኻ? ሓንጣል ኣነ ከምኡ ዘይወጻኒ? ደም ክሳብ ዝወጽእ ማለተይሲ፣ ጸቒጡ ተዛሪብዎም ንምባል እኮ እየ። ሄይ፣ ኪድ ደኣ፣ ኣድገይ ዶ ጠፊኡኒ በለ ሰብኣይ፣ ናትካ ቁንቁኛ ካብ ኣፍካ ከይወጸ ከሎ እየ ቆብ ተብሎ። ደሓን፣ ደሓን፣ ምጥፋእ ኣይኮነን ተዛሪብዎ። ትርጉሙ ይተዘንብዐ ሓንጣል። መብሬ፣ ነዚ ኣይፈለጥካዮን። ደሓር ከኣ ከም ጥዑይ ከካይደካ ኢልካስ ኣብ ምስራሕ ዳስ፣ ከም ሰራቂ ሰላሕ ኢልካ ዝሃደምካስ ጣቓ ኮንካ። እንታይ ኮይነ ኢለ ደኣ ከም ሰራቂ ሰላሕ ኢለ ዝሃደምኩ? ተደዊሉኒ፣ ኣነ ከኣ ስራሕ ስለ ዝነበረኒ ከይደ። እንታይ ደኣ ኢልካ ስኢልካ ፊን ከም ዘበለካ ዘረባ ትድርብዮ። ኣታ በጃኻትኩም ሰብ ከይሰምዓኩም። ደሓር ከኣ ሓንጣል ኣብ ሓዘን ስለ ዘለኻ ጉዳይካ ግበር። ንስኻ ከኣ ዝለኣኽ ተለዎም ሓግዞ። ግድን እምበር፣ ግድን ንሓንጣል ዘይሓገዝኩ ደኣ ንመን ክሕግዝ? ኣይኸየ፣ ግብሪ እምበር መልሓስ ደኣ ተዓዲላትካ እንዲ። ኣታ፣ ንስኻ እኮ ንሰብ ኣብ ጭቃ እኮ ኢኻ ተንገርግሮ። ዘይብኹዕቲ ሓንጣል ሓወይ፣ መስፍን ጎያዪ ብርኪ ትብለኒ ከም ዘይነበርካስ ሕጂ ክትክሕደኒ? ደሓን፣ ደሓን፣ ኩሉ ይትረፍ። ሕጂ እቲ ወደያ ይርኢኻ ኣለኻ፣ እ? ኣብ ቀብሪ ዝስእል ተወዓዒልካ ጽናሕ ኢሉኒ እሞ ትፈልጦ ተለካ ሰኣላይ። ኣሎ፣ ከመይ ዝኣመሰለ ካሜራማን፣ ከመይ ዝኣመሰለ፣ ትፈልጦ ማለት። ደሓን፣ በቃ ናትካ ናይ መማጽኢ እቲኻ ተዋገዩ ኢኻ። ዋ፣ ተኾንካ ተሓንጣል። ኣብ ሓዘን ስእሊ ናይ መማጽኢ ክእቱ? ነውሪ እንዲ ተሓንጣል። ዋይ፣ ኣንታ ከይበልኩኻ ክትእቱ እንዲኻ ወግዓዊ ክኾነልካ ኢሎም። ኣታ፣ ቪድዮ፣ መርዓ ተረኺብለይስ ኣብ ቀብሪ ቪድዮ ኢልካ ዘረባ ኣሎ? መብራህቱ፣ ንስኻ ሕጅስ ለባምን ምሁርን ዲኻ? ነዝስ እንታይ ትብል? እንታይ ድዩ መሲልካ? ባዕለይ ዘይብሃልካ እዚኣ፣ እዚኣ። ወጣም። መጠምጠም ስካ ኣይትሓድጋን ኢኻ። ኣነ መብራህቱ እምበር መስፍን ኢለ። ኦይ፣ ኣብ ገምገም ዘሎ ይተብኪን እዩ ዝበሃል። ሄሉ፣ ኣብዛ ዘንበብክያ ግጥሚ ናይ ፈለኛ ሞሞ እንታይ እያ ትብል? ፈለኛ ሞሞ ኸኣ ሰራሕ ሳንዱቕ ሬሳ፣ መርድእ ተተጠቂዑ ትንፋስ ተሓሊፋ። ካብቲ መሪር ብኽያት ጀረረብ ንብዓት ጠስሚ የጽዒ ሃገገብ ትብል ገዓት። ዋ፣ ካብ ንብዓት ከመይ ገይሩ እዩ ጠስሚ ዝጽዒ እባ? እንዴ፣ ኣብ ተፈይቶ ወይ ኣልባ ነቲ ንብዓት ፈትዮም ሓቕዎ ኾኑ። ዘይከውን። ጸባ እምበር ንብዓት ዶ ጠስሚ የውጽእ እዩ? ያ በናት፣ ቃል ብቓሉ እባ ዝረድኦ፣ ግጥሚ እኮ ናቱ ኣካይዳን መንገድን ኣለዎ። ብኸምኡ እዩ ኸኣ ንግጥሚ ካብ ሌላ ጽሑፍ ዝፍለ። እዛ ትብላኣ ዘለኽን ግጥሚ ንዓይ ከም ትርድኣኒ፣ በቲ ሓደ ገጽ፣ ሃዋሁ ናይቲ ሓዘንን ሓዘንተኛታትን፣ በቲ ካልኣይ ከኣኒ ካብቲ ሓዘን ተረባሕቲ ኣለዉ ንምባል ዝተገጥመት ኮይኑ ይስምዓኒ። كلامك صح يا ለማለም፣ ልክዕ እታ መልእኽቲ ጽቡቕ ጌርኪ ገሊጽክያ፣ ኣብሪህክያ። ሓደ ሰብ ገጣሚ ክኸውን ተደልዩሲ እንታይ እንታይ መምዘኒታት ክሓልፍ ኣለዎ? ቅድም በሎ፣ ደሓር ከኣ ኣውላ። ኣነ እንዳገጽክሰይ፣ ኣነ ናይ ብልበይ እኮ እየ ዝሓትት ዘለኹ። መጀመርያ ተውህቦ ክህሉ ኣለዎ። ብኻልኣይ ደረጃ ድማ ድሌት፣ ደጋጊምካ ምጽሓፍን ምንባብን ይብል ኣነ። ሄሎ፣ ናይ ብሓቂ ገጣሚት ንክትኮኒ ድሌት እንተ ደኣ ሃልይኪ፣ መጀመርያ ንበዓል ላንጣን ጽቡቕ ጌርኪ ክትፈልጥዮም ኣለኪ። እንታይ ኸ ላንጣን? ላንጣ እንዳ እንታይ መሲልኪ? ላ ሕጂ ኣብቲ ማይ በላ ተኺልና ጓይላ ንዕነፍት ለበላ። ናይጣ ድማ ካብቲ ስጡሕ ቋንጣ ሃባና ቋሬጣ። ንቋሬጣስ ቋንጣ። ብመሰረቱ ሰነድ ብጽሑፍ፣ ብድምጺ፣ ብተንቀሳቓሲ ስእሊ እዩ ዝስነድ። እዞም ሰባት እዚኦም ከኣ ብቪድዮ ክሰኣል ኣለዎ ክብሉ ከለዉ ኮኒ ምናልባት ከም ሰነድ ክዕቅብዎ ሓሲቦም ይኾኑ። መብሬ፣ ቀብሪ ሰነድ ኢልካ ኣሎ። ጽባሕ ንግሆ ክትርእዮ እንትርፎ ምሕዛንን ምብካይንሲ እንታይ ጣቋ ኣለዎ? ሕራይ ሓደ ፍሉጥ ሰብስ ይሰኣል እሞ ብዜና ይፍኖ። እዚኦምስ ኣብ ምንታይ እዮም ክፍኖ? ናይዚኦምስ ኣብ ምንታይ ክፍኖ? እሞ ሕጅስ ኣድላይነት የብሉን ዲኻ ትብል ዘለኻ? የብሉን ወይ? ኣነ ግን ኣብዚኣ ተቓውሞ ኣለኒ። ሕራይ ሓሳብካ ኣፍስስ። ብመሰረቱ ስእሊ ክሰኣል ከሎ መን ተሳቲፉ? ኣብቲ ቀብሪ መን ጽቡቕ ገይሩ የልቅስ ነይሩ? መረጋገጺ ክኸውን ይኽእል እዩ። ሕጂ ሲ ኣድላይነቱ፣ ስለዚስ ኣድላይነቱ ዕዙዝ እዩ ይብለካ ኣለኹ። ኣንታ ኾንካ ኢኻ። ናይ ዓበይቲ ዘረባ ተዛረብ። በዚ ትብሎ ዘለኻ ሲ ኣብ ቀብሪ ስእሊ ምስኣል ሲ ማለተይ ሲ ንመቃየሚ ኢኻ ትብለና ዘለኻ። ኣሚንሉ መዓስ ኮይኑ? እዛ ዝሃብክዎ ስራሕ ከይትተርፎ እባ ከዋልድ። ኣንታ ንኣባበይ ተኻኢለካ ካብዛ ርእሰይ ውረድ። እምቢ። ንዓኻ ምጽራፍ ጥዑም ጥዑም እንድዩ ዝጥዕመኒ። ኣንታ፣ ሕጅስ ክሳብ መዓስ ኢኹም ክትጽበዩ? እንድዒ እንታይ እሞ ፈሊጠ? ኣነ ምስታ ኣብዚ ዘላ ተላዚበ ክውድእ ሓሲበ ነይረ። እ? ወይለይ፣ እቲ ጸጋይ ወዱ እንዲ ደኣ። ሃሎ። ዋ ንዓኹም እንዲና ንጽበ ዘለና። እንታይ? ኣብኡ ክትውድኡ፣ ኣብኡ ክትሓዝኑ። በቃ ሕራይ፣ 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 ቻው፣ ሕራይ፣ ቻው። እንታይ፣ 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 እንታይ ኢሎምኻ ኣንታ? እንታይ ከመይ ዝመሰልዎ እዮም እዚኣቶም? ንሕና ቆልዑ ትምህርቲ ስለ ዘለዉና ከይሰናኸሉሲ ኣብዚ ክንሓዝን ኢና ይብለኒ። ኣታ እንድሕር ጸገም ነይርዎም ኮይኑ ኣቐዲሞም ዘይነግሩና ዘይግባእ። ጌጋ ምምጻእ ተኾይና ምምጻእ፣ ዘይጥዕሞም ተኾይኑ ከኣኒ ጉዳይኩም ወድኡ ምበሉ። በል ደሓን መስፍን፣ ምስ ተተኾንኩም ነቲ መርድእ ኣጽሒፍኩም ኣብቲ ጎደናታት ጥቅዕዎ ኢኹም። ዋ፣ ንሕና ደኣ እሞ ጽሒፍና ዘይንኽእሎ? ማለተይሲ፣ ቅድሚ ሕጂ ኣጽሒፍና ስለ ዘይንፈልጥ ተመክሮ የብልናን። ደሓን፣ ደሓን። እቲ ስእሊ ቀርቦ። ቦታን ዕለትን ንገረኒ፣ ባዕለይ ከጽሕፎ እየ። መስፍን ከኣ ምስ ተተ ኬድካ ጠቅዓ። ዋ፣ ኣነ እኳ ስራሕ ነይራትኒ። ደሓን፣ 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 ስራሕ እንድሕር ተሊካ ደኣ ደሓን ግደፎ እንዶ። ተተን ዑስማንን ባዕላቶም ክጥቅዕዎ እዮም። ኣብ ቅጽበት፣ ኣብ መንጎኻን ኣብ መንጎኡን ኣነ ፍልልይ ረኺበ። መብራህቱ ባዕለይ ከጽሕፎ እየ እንዳበለንስ ንስኻ ስራሕ ኣለኒ ክትብል? ኣብየት ዕርክነት፣ ኣብየት፣ ኣብየት። ኣታ ሓንሳብ ዘይወዳእኻኒ፣ ኣነ ስራሕ ነይራትኒ እንድያ፣ ግን ካብዚ ትብለኒ ዘለኻ ስለ ዘይዓብስ ይገድፎ እኮ እየ ክብለካ ሓሲበ ነይረ። ኣይ፣ ጥበቡ፣ ጥበቡ እንዲኻ ንስኻ። በል ምስ ሚካል ኣለካ እቲ ስእልን ጽሑፉን፣ ንጽባሕ ፍርቂ መዓልቲ ግበርዮ በላ። ሕራይ፣ እሞ ናይ ሰኣላይ ክውድእ ዶ? ወድእ፣ ወድእ። ኣያይ ንዓኻ ክብል እንዲ መይቱ።